سلام فنوير تي في بمكة تركبوا كبرات كربان كم يتعلو لم تلوس عصرت مجابيت فرق مع الفرنسا لالو زينات وشتر وزان إنه زينات زغرب لكم لو تخلي كتكاتلنا بخبر عدم كدما كم تلمود أرست زينة كقدم أب هوسبيتال سن عفن العلم 209 زيجاتات متوحتي حبل عيني تخيدو أب نوزوا أوردت عدلات تغيلوت قدمة تمرتي الناس فهمتيو أب فورتوساوا أب نقداوي تكالات زقبر قدتر أب مرققات رتعاون تغيلوت لعلا استواصو يكبرالو منجستي إيران هاجرو مس أمريكان إسرائيل مستناوي حكوينات دلوتي كمزلة أفليتو كيدان سمين أتلانتيك نيتو أب سميناوي زوبا أركتيك عابيو تدراوي لممد أب كيسو إيرب أو حبرت مس أستراليا أيسلندن غانا نو تدراون تتاون سممعات كختم مخان حبيرو نابدر زراتو كنسكر عرت نمكلخال بزكايل زلو تعري أب هوسبيتال سنعفن لعلم 209 زيجاتات متوحتي حابل عيني تخيدو وكرئينا محمد أي فرح نزدالو وتسبساب أبراهام عند مريم كاروي هوسبيتال سنعفن كاب 27 لكاتيت كساب شومون تمجابيت بملكع وفر بستخايد مدب ن 209 كلتن نايمر أي تصقم زنوبروم زيجاتات عوت متوحتي حابل تخيدوم بمسرس تخايده دحساساو مرمراتات ጸገም ከም ዘለዎም ተፈሊጡን መጥባሕቲ ካብ ዝቀረቡ ዜጋታት እቶም 99 ሚታዊት ናይ ሓበ እቶም ሰረፉ ድማ ናይ ዓጽሚ ዓይኒ ሕበት ዓይንን ምስትኻል ቅርኒብን መጥባሕቲ ከም ተኻይደሎም ኣብ ዞባዊ ሞኮሶ ሆስፒታል መንደፈራ ሓላፊ ክፍሊ ሕክምና ዓይኒ ዶክተር ሞኮንን አብርሃለይ ገሊጹ ሕብረተሰብ ብክኢላታት ንስተዋህቦ ምኽርን ማዕዳን ብግቡእ ክጥቀመሉ ብምልባው ድማ ጠንቁዑረ ዝኾኑ ሕማማት ዓይኒ ንምክልኻል ሕብረተሰብ ብሓፈሻ ልዕሊ 40 ዓመት ዝዕድሚኦም ድማ ብፍላይ ቀጻሊ ምክታልን መርመራታትን ክገብሩ ተማሕጺኑ ሕማማት ዓይኒ ብፍላይ ከዓ ሓበላ ትራኮማን ንድሪ ዓይንን ብቐሊሉ ክሕከሙ ዝኽእሉ ክንሶም ረድኤት ናብ እትረኽበሉ ትካል ብኣጋሰር ዘይምኻድ ዑረት ይስዕብ ከም ዘሎ ዝጠቐሰ ኣብ ሆስፒታል ሰንዓፈ ሓኪም ዓይኒ ነርስ መንግስት ተስፋ ማርያም ገጽካ ብሳምና ምሕጻብን ካብ ብርቱዕ ብርሃን ምክልኻልን ክዝውተር ተላብዩ ሓበላ በቀዳማይ ደረጃ ስራዕ ጠንቁ ዑረት በመኻኑ ናብ ዝተሓተ ደረጃ ንምውራዱ በአድሁ በክስራሓሉ ምጽንሑ ዝገለጸ ሓላፊ አገልግሎት ጥዕና ንኡዘባ ሰንዓፈ አቶ አሲር አልአዛር እዞም መጥባሕቲ ተኻይደሎም ኣብ መወዳእታ ኣዋርሕና 2025 ኣብ ርሑቕ ገጠራት ብዝተኻይደ መርመራታት ዝተለለዩ ምዃኖም ብምሕባር ሕሙማት ኣብ ግዜኡ ስለ ዝተረኽቡን ዘድሊ ቀረባ ስለ ዝተማልአን እቲ መደብ ዕውት መንባሩ አረጋጊጹ ተገልገልቲ ኣብ ዝሃብዎ ርእይቶ እቲ ወፍሪ ኣብ ማእከል ንኡዘቦኦም ብምክያዱ ካብ ብዙሕ ሓልኪ ከም ዝደሓኑ ብምሕባር ብሰንኪ ሓበላ ተሸፊኑ ጽንሐ ብርሃን ዓይኖም ምምላሱ ዝተሰምዖም ሓጎስ ገሊጾም ኣብ ንኡዘባ ወርደት ኣብ ትካላት ቅድመ ትምህርቲ ብዝግበር ዘሎ ወፍሪ እቲ ዕድል እናሰፍሐ ከም ዝመጸ ተገሊጹ ተዋጻሪ ትካላት ቅድመ ትምህርቲ ኣብ ንኡዘባ መምህር ሓሊማ ሳልሕ ኣብ ዝሃበቶ ሓበሬታ ትካላት ቅድመ ትምህርቲ ካብ 13 ናብ 34 ብምዕባይን ዕድል ቅድመ ትምህርቲ ናይ ዝረኽቡ ህጻናት ቁጥሪ ብልዕሊ ዕጽፊ ብምዕባይ 2300 ከም ዝበጽሐ ኣብሪሃ ኣገልግሎት ቅድመ ትምህርቲ ንምስፋሕ ብኮም ንዝውሰድ ዘሎ ተበግሶ ዝመጎሰት መምህር ሓሊማ ኣብ መወዳእታ ኣመሓደርቲ ዓቕምታት ህዝቢ ብምውዳብ ምቹእ መምሃሪ ቦታ ንምውዳድ ፀቐይጦም ክሰርሑ ኣካላት ሚኒስትሪ ትምህርቲ ድማ መሳለጥያ ምህሮ ናይ ምምላእ ሓላፍነቶም ከተግብሩ ኣዘኻኺራ መምህራን ቅድመ ትምህርቲ ድማ ሕብረተሰብ ተራግሎት ቅድመ ትምህርቲ ኣብ መጻኢ ዕድል ቆልዑ ተገንዚቡ ብግቡእ ክጥቀመሉ ብምዝኽኻር ኣገልግሎት ቅድመ ትምህርቲ ንምስፋሕ ብደረጃ ንኡዘባ ዝካየድ ዘሎ ጻዕሪ ብዝለዓለ ክድፋኣሉ ኣዘኻኺራ ኣብ ፎርቶሳዋ ኣብ ንግዳዊ ትካላትን ካልኦት ወሃብቲ ኣገልግሎትን ብዝካየድ ቁጥጥርን ብዝውሃብ ኣሰምሮታትን ኣብ ምርግጋጽ ርትዓውነት ኣገልግሎት ልዑል ኣስተዋጽኦ ይገብር ኣሎ ወኪል ሪና ሃብቶን ብርሃንን ዘዳለው ጸብጻብ ያሲን ሳልሕ ካርቦይ ኣብ ንኡዘባ ፎርቶሳዋ ብምውሃድ ዝምልከቶም ኣካላት ኣብ ንግዳዊ ትካላት ዝካየድ ዘሎ ቁፅፅር ኣብ ምርጋጽ ብቕዓትን ርትዓውነት ኣገልግሎትን ልዑል ኣስተዋጽኦ ይገብር ከም ዘሎ ተገሊጹ ኣመሓዳሪ ሓውሲ ከተማ ፎርቶሳዋ ኣቶ መንሱር ዑስማን ኣብ ዝሃቦ ሓበሬታ ንግዳዊ ትካላትን ካልኦት ወሃብቲ ኣገልግሎትን بحقن مملحتاتن بيت صحفة فقد وانين نقدن تمأزيزن كنطفا
ከምኡውን ኣብ ጥዕና ተገልገልቲ ኣሉታዊ ሳዕቤን ዘኸትል ሃለኽቲ ከወግዳን ጽፉፍ ኣገልግሎት ክህባን ኣስተምህሮታት ከም ዝወሃብን ቁፅጥር ከም ዝግበርን ብምጥቃስ ጉድለት ዝተረኽበን ስጉምቲ ከም ዝውሰደን ኣብርሂቡ ኣባል ሕግን ስርዓትን ኣቶ ወልዶ ዓንዶም በገኑ ኣብ ንግዳዊ ትካላት ዝግበር ወቕታዊ ተፍትሽ ናይ ተጠቃምነት ዕለቱ ዝወደቐ ሃለኽቲ ሒዘን ዝጸንሓ ትካላት ገንዘባዊ መቕጻዕትን ከቢድ መጠንቀቕታን ከም ዝብየነለን ብምሕባር ወነንቲ ትካላት ካብዚ ሓላፍነታውያን ዘይሕጋውን ተግባራት ክሕየቡ ተገልገልቲ ድማ ጥንቃቐ ክገብሩ ተላቢሙ ወኪል ንግድን ኢንዳስትሪን ኣቶ ንጉሰ ግርማይ ድማ ኣብቲ ንኡስ ዞባ ኣብ 2025 ጥራይ 111 ሓድሽ ፍቓድ ንግዲ ከም እተዋህበ ካብ መምርሕታት ፍቓድ ንግዲ ወጻኢ ክነጥፉ ዝተረኽቡ ውልቀ ነጋድን ትካላትን ንምእራም ሕጋዊ ስጉምቲ ከም እተወስደ እዚ ድማ ውሑስን ርትዓውን ኣቕርቦት ክህሉ ከም ዝሓገዘ ኣረዲሙ ተማሃሮ ኣብ ትምህርቶም ዕውታት ንክኾኑ ግቡእ ምሕደራ ግዜ ክህልዎም ከምኡውን ብስነ ምግባርን ዲሲፕሊንን ክመላለሱ ኣብ ተሰነይ ኣብ ዝተኻየደ ሴሚናር ተገሊጹ ሓላፍ ትምህርቲ ኣብ ንኡስ ዞባ ተሰነይ መምህር ኣደም በሽር ብ6 መጋቢት ንዕሊ 2,000 ተማሃሮ ማእከላይን ካልኣይን ደረጃ ቤት ትምህርቲ ሳግም ኣብ ዝገበሮ ሰሚናር ብቕዓትን ተሳታፍነትን ተማሃሮ ማዕረ ዝርግሕ ኣገልግሎት ትምህርቲ ንኽስጎም ዝካየድ ዘሎ ፃዕሪ ንክዕወት ወለዲ ደቆም ናብ ትምህርቲ ክልእኩን ብግቡእ ክከታተሉን ተማሕፂኑ ተሳታፍነት ደቂ ኣንስትዮ ጽቡቕ ዕቤት የመዝግብ ከም ዘሎ ብምግላጽ ድማ መጠን ምትራፍን ምቁራጽን ንምፍዋስ ብዕቱብ ክስራሕ ተሓሳሲቡ ኣብ ተማሃሮ ዝረአ ግናይ ወልፈታት ናብ ዝተደለየ ማኣዝን ዝወሰድ ስለ ዝኾነ ተማሃሮ ወርቃውያን ሕጋጋት ጣብያተ ትምህርቲ ኣኸቢሮም ትምህርቶም ክከታተሉ ንውፅኢት ቴክኖሎጂ ድማ ነቲ ዝድለ መዓላ ብርቕሓት ክጥቀምሉ ኣዘኻኺሩ ርዕሰ መምህር ማእከላይን ካልኣይን ደረጃ ቤት ትምህርቲ ሳግም መምህር መሐመድ ጅምዕ መሐመድ ዓሊ ብወገኑ ልምዓትን ብልጽግናን ሃገርን ዜጋታትን ብትምህርቲ ጥራይ ስለ ዝረጋገጽ ነዚ ራእይ ንምስማር ተማሃሮ ትምህርቶም ብግቡእ ክከታተሉ ምዒዱ ኣብ ከተማ ዓዲ ቀይሕ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ክፍለን ልዑል ነጥቢ ዘምጽኣ ካብ 8 ክሳብ 11 ክፍሊ ዝመሃራ 25 ደቂ ኣንስትዮ ተማሃሮ ተሸሊመን ልማት ዝበቕዓ ብሉጻት ተማሃሮ ኣብ ቀዳማይ ፍርቂ ዓመት 2025-2026 ኣብ ክፍለን 90 ልዕሊኡ ነጥቢ ዘምጽኣ ኮይነን ገንዘባዊ ሽልማት ከም እተዓደላ ሓላፊት ተማዲኤ ኣብ ንኡስ ዞባ ዓዲ ቀይሕ ወይዘሮ መሰለሽ ለገሰ ሓቢራ እቲ ገንዘብ ሰራሕተኛታት መንግስቲ ደቂ ኣንስትዮ ብወለንታ ዘዋጽኦ ከም ዝኾነ እውን ኣፍሊጣ ኣማሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋ ዝጊብ ወገኑ እቲ ሽልማት ንተሸለምቲ ንዝበረኸ ዓወት ዘተባብዕ ነተን ዝሰዕባ ድማ ቅዱስ ቅንኢ ዝሓድር ስለ ዝኾነ ካልኦት ትካላት እውን ከስዕብኦ ተላብዩ ክቡራትን ክቡራንን ቀፂሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዓድም ኣብ ዜና ወጻኢ ክንሰግር መንግስቲ ኢራን ሃገሩ ምስ ኣሜሪካን እስራኤልን ዝተናውሐ ኩናት ድልውቲ ከም ዘላ ኣፍሊጡ ኣማኻሪ ፖሊሲ ወጻኢ ጉዳያት ላዕለዋይ መራሒ ኢራን ካማል ካራዚ ምስ ማዕከን ዜና CNN ኣብ ዘካየዶ ቃለ መሕተት ሃገሩ ንዝተናውሐ ኩናት ዝኸውን ወተሃደራዊ ዓቕምን ድልውነትን ከም ዘለዋ ብምግላጽ እቲ ግጭት ዘቋርጽ ኣሜሪካን እስራኤልን ከቢድ ቁጠባዊ ክሳራ ምስ ዝወርደን ጥራይ ምዃኑ ሓቢሩ ድሕሪ ደጊም ዲፕሎማስያዊ ፍታሕ ዝኸውን ባይታ ከም ዘየለን ምስ ምምሕዳር ፕሬዚደንት ዶናልድ ትራምፕ ዝግበር ዘተ ውፅኢት ከም ዘይብሉን እቲ ኣማኻሪ ብተወሳኺ ገሊጹ እዚ ከምዚ ኢሉ እንከሎ ፕሬዚደንት ዶናልድ ትራምፕ ኣብ ልዕሊ ኢራን ዝካየድ ዘሎ ወተሃደራዊ ስርሒት ኣብ ቀረባ እዋን ክዛዘም ምዃኑ ኣፍሊጡ ፕሬዚደንት ትራምፕ ንጋዜጠኛታት ኣብ ዝሃቦ መግለጺ እቲ ወተሃደራዊ ስርሒት ካብቲ ተመዲብሉ ዘሎ ግዜ ንላዕሊ ብቁልጡፍ ይስጉም ከም ዘሎ እንተኾነ ግን ኩሉ ዕላማታቱ ክሳብ ዝዕወት ከም ዝቐጽል ኣረጋጊጹ ሰራዊት ኣሜሪካ ኣብ ልዕሊ ኢራን ወተሃደራዊ ስርሒት ካብ ዝጅምር ኣብ ውሽጢ 10 መዓልታት ልዕሊ 5,000 ዕላማታት ከም ዝወቕዐ ፕሬዚደንት ትራምፕ ብተወሳኺ ሓቢሩ ብዘይካዚ ኢራን ብመጻበቦ ሆርሙዝ ዝካየድ ምንቅስቓስ ናይ ነዳዲ መራኸብ ክትዓግት እንተፈቲና ኣብ ልዕሊኣ ንዝካየድ ዘሎ ደብዳብ ከም ዝሕይሎ ኣጠንቂቕሎ ብኻልእ ወገን ኣብ ትካላይ ሰሙኑ ሒዙ ዘሎ ግጭት ሓለዋ ሰውራ ኢራን ስራቐቐ ስርዓተ ምክልኻል ኣየር ተጠቒሙ 11 ዘመናዋን ሰብ ኣልቦ ነፈርቲ ኣሜሪካ ከም ዘዕነወ ተረጋጊጹ معناه نايزن سب ألوان فرتي أمريكا نسلست 330 مليون دولار كسارة كم زس عبر يزحب برزلو أمريكا أبتي عن صار إيران تكايد زلا سفيح سرحيت مع التوي أستاد 800 مليون دولار وزعيتات كتجبر تجديدا كم زلايم وتدرى وين كيلاتات تتقصو
كيران سمين أتلانتيك ناتو تماليت شعات مقابت أب سميناوي زوبا أركتيك عبو تادراوي لممد أبقيسو أبتي مصر روسيا أب زدوا كهابيتات زكايد زلو لممد كاب 14 هاجرات زمتسو أسات 25 شحوة تادرات يستاتفلو اتيك 17 مقابت زغط اللممد وتادراوي عقمي ناتو أب زوبا أركتيك نمحيال كمون وهابت دقف تكالات أب جزيوكينات وتادراوي سرحيتات أب مرقاف زلوهم تران مفتان زعل مكم زخونة أزست سراويت حبيرام يخون امبر اتل ممر مقاتلتا نايتي ناتو ابل على روسيا تغطين المفتار ككايد وتصنحه وتدراوي من قصقاسات مخاني وزقلات ناتو اب مبراق اوروبا زكايدو تدراوي من قصقاسات بفلاي دحرك مولع كينات يوكرين كمزحيلو ناي قربات عزبتي تقصو اتي بامريكا زمرح كيدان ابو كينات يوكرين زعل رايتس اوت كم زليو سوقاس إيرباو حبرت مس أستراليا أيسلندن غانان حدش وتهدراوي تصدقتاون سممعات كختم مخانو حلافيت بوليس قديات وصعي نايت حبرت كاجا كالاس أفليتا علامات سممع جيوبوليتيكاوي زي مرققان سقات عالمنا النواسة أبز متسألو زل أوان إيرباو حبرت مس استراتيجيوان مشارختو زلو متحببار نمس فحن معماون كمزخونة كاجا كالاس بتوسخي حبيران أتي عبز سومونزي بوقعي كختم تثبيت زقبرالو ناي متحببار سممعات بقندو عب سايبراوي دحنت ممكات شبران تتا بحرن ذات كوريو ازي سممعات زي اكال نايتي ايروب او حبرت عب زوبا اندو باسفيك سيمين اتلانتيكن افريكان زلو تصلوان مصفاح زقبرو زلو تعاري كم زخونيم صبصابات زحبرو ايروب او حبرت عب زحلفه معالتات مس سويزرلاند تمساسالي سممع كم زختم تذكريو منغستي هنغاري إيرب أو حبرت قابل علي توفريات ندادن غازن روسيا أصنع عوان زلو أجدا بقلطف كالعلو تسويعو هنغاري نازت أوعي تقرب زلا قاب زوبا مأكلا مبرق بسنك تخصيتو زلو وتهدراون تتتاون كلولاو وغا ندادي قاب علما وعداقا كمزنهارة قاب زقلت زلو زلو أوانيو منستر قديات وزاي هنغاري بيتر سيجارتو تماليت شعات مقابيت أب زهابو مقلتي قابل على روسيا تساليعو زلو إقاداتات مسز غتسل قابل علي قد أبان زيقاتات إيروبا كبير قدات كمزورد أتنكي غلان أزي كم زيلون كلو قدام منستر هنغاري فيكتور أوربان ناب بريزنت كوميشن إيروبا وحبرت أورسالا فوندر لاين بريزنت بيت مخري إيروبا أنطونيو كوستان أبزل أخو وقعوي دبدابي اتيا قابل على روسيا تسانيعو زلو إقاداتات داقم قمت كقبرالو حاتيتو بزي كازي منغستي هنغاري أب هاجرو تخصيتو زلو نهري واغا ندادي نمكتا هتوز أخيوا كابين المنسترات كامز أوعن ناي واغا درت كامز قابرن تفليتو لهم مزي بزت أساسر هنغاري بمسمر دروزبا زكايد قرب ندادي روسيا كساب زي جمرة نتي إيروباوي حبرت نيوكرين 260 بليون دولار بملكع لقاح نمها بزوج أو مدب معقات كتكت سلو مخانة أفليت ألا مرحتي ودب هاجرات مبراق أفريقيا مالت EAC أب مبراقاوي كفالة مركزات ريبابليك كونغو هتوص مقراص خصوصي كجبرت أو بعم أزيز أوعيت زقربة أب كتما أروشا تنزانيا أب سخايدة مبرع 15 سروع وعلى مرحتي نايت ودبيو أتم مرحتي أب تزواز كايد زولوجيت نسب أويك لولاو يقاددو مهلاو بمقلات كلهم وقنات وتهدراوي نتفتاتهم دو بمبال ناب سلاماوي زاتا كملاسون نزلوون فلليات بدبلوماسياوي منقدي نمفتح كسارحونا تحساسيبهم أب زوبا عبيتك آلات نزركبا شوعات هاجرات مبراق أفريقيا مالتي كينيا بروندي دبوب السودان أوغندا تنزانيا ديمقراطية ريبابليك كونغون رواندا زحقف ودب هاجرات مبراق أفريقيا مالت EAC نزز أوعيت زقرب زلو أب مونغو سراويت منغستي كونغون أطلقو جلي M23 سنن زكايد زلو قجت بزحاي لملكعو دحرزك مغتصاليو بتجت بأمايت تشحات زغطرو برجس عددا سدة من مزبالن كمزخرو زقلصو صبصابات حبرات هاجرات تخردينن نزلوا عدتات مسرتاوي طلباتي وسن مقرب صعرتات يكايد كمزلو عفليطوم እዚ ከምዚሉ እንከሎ ኣብቲ ኣብ ታንዛንያ ዝተኻየደ ዋዕላ ፕሬዝዳንት ኡጋንዳ የወሪ ሙሴቪኒን ፕሬዝዳንት ኬንያ ዊልያም ሩቶ ብምትካእ ሓድሽ ኣብ ወንበር ናይቲ ዞባዊ ውድብ ኮይኑ ተመሪጹሎ
ቀዳማይ ሚኒስትር ስሎቫኪያ ሮበርት ፊኮ ሃገሩ ነቲ ኤውሮጳዊ ሕብረት ንዩክሬን 106 ቢልዮን ዶላር ብመልክዕ ልቓሕ ንምሃብ ዘውፅኦ መደብ ብናይ ቆፊ መሰላ ተጠቒማ ከም እትዓግቶ ብወግዒ ኣፍሊጡ ቀዳማይ ሚኒስትር ፊኮ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ እቲ ስጉምቲ ዩክሬን ደው ኣቢላቶ ንዘላ ብመስመር ድሩዝባ ዝካየድ ቀረብ ነዳዲ ሩስያ ዳግም ክትጅምር ጸቕጢ ንምግባር ዝዓለመ ምዃኑ ኣነጺሩ እዚ ከም ዚሩ እንከሎ ቀዳማይ ሚኒስትር ፊኮ ነዚ ጉዳይ ብዝምልከት ጽባሕ ሎሚ 10 መጋቢት ምስ ፕሬዚደንት ኮሚሽን ኤውሮጳዊ ሕብረት ኡርሱላ ቮን ደር ላይን ኣብ ፓሪስ ተራኺቡ ክመያየጥ መደብ ከም ዘለዎ ሓቢሩ ሃንጋሪን ስሎቫኪያን ነቲ ዩክሬን ብመስመር ድሩዝባ ዝግበር ምትሕልላፍ ነዳዲ ደው ንምባል ኣብ ዝሓለፈ ወርሒ ጥሪ ዝወሰደቶ ስጉምቲ ብምቅዋም ኤውሮጳዊ ሕብረት ኣብ ልዕሊ ሩስያ ከጽድቆ ዝወጠነ መበል 20 ዙርያ ሓድሽ እገዳ ናይ ቆፊ መሰለን ተጠቒመን ከም ዝዓገተኦ ዝዝከር እዩ ስሎቫኪያ ኣብ ዝሓለፈ ወርሒ ለካቲት ናብ ዩክሬን ክትገብሮ ዝጸንሐት ቀረብ ኣገልግሎት ሓይሊ ኤሌክትሪክ ከም ዘቋረጸቶ እውን ኣይርስዓን ክልቲአን ሃገራት ዩክሬን ብፖለቲካዊ ምኽንያት ዳግመ ምጅማር ናይቲ መስመር ከም ዘደናግየቶ ክኸሳን ከለዋ ዩክሬን ግና እቲ መስመር ብመጥቃዕቲ ሩስያ ዕንወት ከም ዝወረዶ ብምሕባር ክትነጽጎ ጸኒሓ እያ መንግስቲ ቻይና ቀዳማይ ሚኒስትር ደሴት ታይዋን ቾን ዱንግ ታይ ኣብ ዝሓለፈ ቀዳም ሰንበት ኣብ ጃፓን ዝፈጸሙ ዑደት ብትሪ ኮኒንዎ ኣተኛ ሚኒስትር ጉዳያት ወጻኢ ቻይና ትማሊት 7 መጋቢት ኣብ ዝሃበቶ መግለጺ እቲ ዑደት ደሴት ታይዋን ንምንጻር ንዘሎ ጥሙሕ ዘገልግል ውዲት ከም ዝኾነ ወቒሳ ጃፓን ቀዳማይ ሚኒስትር ደሴት ታይዋን ኣብ ሃገራ መብጽሕ ክፍጽም ፍቓድ መሃባ ከቢድ ዋጋ ክትከፍለሉ ምዃና እታ ኣተኛ ብተወሳኺ ኣጠንቂቓ እዚ ከም ዚሉ እንከሎ ምኽትል ሚኒስትር ጉዳያት ወጻኢ ቻይና ምስ ኣምባሳደር ጃፓን ኣብ ሃገሩ ኣብ ዘካየዶ ናይ ቴሌፎን ርክብ እቲ ዑደት ንፖሊሲ ሓንቲ ቻይና ከምኡ እውን ሉዓላውነት ሃገሩ ዝጥሕስ ከም ዝኾነ ብወግዒ ተቃውሞ ስሚዑ ይኹን እምበር መንግስቲ ጃፓን እቲ ዑደት ውልቃዊ ምንባሩ ብምንጻር ምስ ቀዳማይ ሚኒስትር ደሴት ታይዋን ወግዓዊ ርክብ ከም ዘይገበረ ገሊጹላ ቀዳማይ ሚኒስትር ቾ ዶንግ ታይ ድሕሪ 1972 ናብ ጃፓን ዑደት ዝፈጸመ ናይ ፈለማ መራሒ ደሴት ታይዋን ከም ዝኾነዮም ጸብጻባት ዝሕብሩ ሃገራት ምዕራብ ብሓፈሻ ኣሜሪካ ድማ ብቐንዱ ኣብታ ሉዓላዊ ግዝኣት ቻይና ዝኾነት ደሴት ታይዋን ከተካይዶ ዝጸንሐት ወታደራውን ዲፕሎማስያውን ንጥፈታት ካብ ቻይና ተሪር ተቃውሞ ክገጥሞ ምጽንሑ ጸብጻባት የረድኡ ብደሴት ታይዋን ዝግበር ዝኾነ ናይ ምንጻል ፈተነ ተሪር መልሰ ግብሪ ከም ዝህበሉ ዝገልጽ መንግስቲ ቻይና ኣድላይ ምስ ዝኸውን ኣብ ልዕልዳስ ያሬታ ኣልዕለታ ደሴት ሓይሊ ክጥቀም ከም ዝኽእል ክጠንቅቕ ጸኒሑ ብሰንኪ ቀዳማዊ ምትእትታው ጸጥታውን ወታደራውን ወጥሪ ወሽመጥ ታይዋን እናገደደ ይመጽእ ከም ዘሎ ናይ ቀረባ ተዓዘብቲ ይጠቕሱ ክቡራትን ክቡራንን ዜና ቅድሚ ምዛምና ርስቱ ክደግመልኩም ኣብ ሆስፒታል ሰንዓፈን ልዕሊ 190 ዜጋታት መጥባሕቲ ሓበላ ዓይኒ ተኻይዱ ኣብ ንኡዘባ ኣቆርበት ዕድላት ኣገልግሎት ቅድመ ትምህርቲ እናሰፍሐ መጽዩ ኣብ ፎርቶሳዋ ኣብ ንግዳዊ ትካላት ዝግበር ቁጥጥር ኣብ ምርግጋጽ ርትዓውነት ኣገልግሎት ልዑል ኣስተዋጽኦ ይገብር ኣሎ መንግስቲ ኢራን ሃገሩ ምስ ኣሜሪካን እስራኤልን ዝተናወሐ ኩናት ድልውቲ ከም ዘላ ኣፍሊጡ ኪዳን ሰሜን አትላንቲክ ኔቶ ኣብ ሰሜናዊ ዞባ አርክቲክ ዓቢ ወታደራዊ ልምምድ ኣበጊሱ ኤውሮጳዊ ሕብረት ምስ ኣውስትራልያ ኣይስላንድን ጋናን ወታደራውን ጸጥታዊ ስምምዓት ክኽትም ምዃኑ ሓቢሩ ንምክትታልኩም መስክር ምስተርፍ መደባት ኤርቲቪ ክሓድገኩም ብወገነ ግን ብኽመዓልቲ